ኮሚቴ ረቑሓ ኣላ ማለት እዩ። እቲ ብሉፅ ተፃዋታይ መን እዩ ክኸውን ክንብል፣ ምኽንያቱ ኩሎም ተፃወቲ ኣስመራ ቢራ ዋላ እውን ፖሊስ ፅቡቅ ተንቀሳቒሶም ናይ ሓባር ፀወታ ኢኻ ንድዕወቱ ገይርዎም። ዝገርም ነገር እዩ። ሰብ ኣብ ንእስነቱ ዝገበሮ ከምቲ ዓንተወይ ዝበልኩ እናዓበየ ከይድ ከሎ እናጎደለ እዩ ዝኸይድ። ገለገለ ሰባት ግን እቲ ኣብ ንእስነቶም ዝነበረ ገና ምስ ዓበዩ ብህይወት ክሳብ ዘለዉ ዝዘግሙ ኣለዉ። ሓደ ካብዚኦም ኢኻ እዚ ሽልማት ንህቦ። ቴድሮስ ዓለምቱ ወዲ ዓለምቱ። ቴዲ ናይ ብሓቂ ይግብኦ እዩ። ቴዲ ይግብኦ እዩ። ናይ ቀደም ፀወታ እዩ ዘዘኻኽረካ። ክጎይ ከሎ ፈረስ ወርቂ መዚን ከሎ ፈረስ ኩሉ እዩ ቴዲ። ቴዲ ናይ ብሓቂ ኣብነት ንኩሎም መንእሰያት ስፖርተኛታት ስለ ዝኾነ ዝብለኩም ዘለኹ ሽልማት እዚ ታሪኻዊ ሽልማት እዩ። ድሕሪ ገለ ዓመት ምልስ ኢልና ክንሪኦ ከለና ብጣዕሚ ከሐጉሰና ስለ ዝኾነ ኣብ ነፍሲ ወከፍ ፀወታ ዘለኹም ተፃወትቲ ከምዚ ዓይነት ተሸለምቲ ክትኮኑ ክትፅዕሩ ኣለኩም ማለት እዩ። የቐንየልና ልቻኖ። ቴድሮስ ካብ ሓጎሰካ። ቴዲ ሓወይ እንኳዕ ሓጎሰካ። ሓጎስ ኩላና፣ ሓጎስ ኩላና። ክቡራን ተኸታተልቲ ሲኔማ ሰመረ፣ ከም እትሪእዎ ዘለኹም ናይዚ ዝወዓለ ፀወታ ኣብ መንጎ ኣስመራ ቢራን ችፖሊን ዝነበረ ሓያል ፀወታ ብሉፅ ተፃዋታይ ኮይኑ ዝተረቑሐ ቴድሮስ ረኺብናዮ ኣለና። ላዕሊ ምጾ፣ እንኳዕ ሓጎሰካ። ሓጎስ ኩላና፣ ሓጎስ ኩላና። ፀወታ ከመይ ጸኒሑ? ብጣዕሚ ጽቡቕ፣ ጽቡቕ። ግድነት ናብቲ መዛዘሚ ክንበጽሕ ኣለና ኢልና ሎሚ ተዳሊና ኢና መጺና። እቲ ዝተላለናዮ ድማኒ ረጊጽካ ኩዕሶ ብምጽዋት ነቲ ጸወታ ክንዕወተሉ ክኢልና። ቀንዲ ምስጢር ዓወትኩም ናይዚ ዝነበረ ግጥም ኣብ ምንታይ ኢልካ ትገልጾ ቴዲ ሓወይ? እወ፣ ኣብ ቅድሚት ኢና ኣድሂብና ተጻዊትና። ሰለስተ ጥቃዕቲ ጌርና ሞር ዕድል ከይሃብካ ነቶም ዲፌንስ ምጥቃዕ እዩ ነቲ ዕላማና። እወ። ሶ፣ እቲ ዝተጻወትኩሞ ስልቲ ከምቲ ዝሓሰብኩሞ ኣብ ባይታ ከ የዕዊትኩም ዶ? እወ፣ እወ፣ ግድነት ኩሉ ኣብ ማእኸልን ኣብ ቅድሚትን ዘሎ ረጊጽካ ምጽዋት ኣብቲ ሜዳ ኸ ጌርና ዝብል ኣነ። ብጣዕሚ ጽቡቕ። መጻወትኻ ዝነበሩ ኣሕዋትካ ተራኺብካ ክትጻወት ከለኻ እንታይ ዓይነት ስምዒት ተሰሚዕካ ቴዲ ሓወይ? ብጣዕሚ ደስ ኢልና። ድሕሪ ክንደይ ዓመት፣ ድሕሪ 20 ዓመት ገሊኡ 15 ዓመት ተፈላለና ዝነበርና ኣብዚ ተራኺብና ናይ ሓጎስ ናይ ሰሓቅ ጸወታ እዩ ነይሩ። እናተጫረቅካ ጥቕሚ ሕጂ ንገብሮ ነበርና። ኣብዚ ሜዳ ኸዓ እናተጫረቅና ተጻዊትና። ብጣዕሚ ደስ እናበለና ምስኦም ተራኺብና። ወዲ ዓለምጾ፣ ብዕላልካ ጉኑን ተጻዋታይ ከም ምዃንካ ኩሉ ሰብ እዩ ዝዛረብ። ኣብ ቅድሚ ሕጂ ትጻወቶ ዝነበርካ ኣብ ግዜ ንእስነትካ ትወስዶም ዝነበርካ ዓወታት እስከ ኣዘኻኽር ኣብለና። እወ፣ ኣነ ኣብ ምጥቃዕ ቦታ እየ ዝጻወት ነይረ። ኣብ ኣስመራ ቢራ ንነዊሕ ዓመት ተጻዊተ። ኣብ መቐለ ዝገበርናዮ ዓወታት